እንኳን ዕስራን ሰለስተን ጥቅምቲ ናይ ቅዱስ ጊዮርጊስ ወርሃ በዓልን ናይ ቅድስት ድንግል ማርያም ሰመነ ጽጌን ብሰላም አብጽሐና አብጽሐኩም። እግዚአብሔር አምላክና ካብ ዘመናት ናብ ዘመናት ካብ ዓመት ናብ ዓመት እናሸጋገረ ናብታ ዕለትን ሰሙንን ብሰላም ስለለብጽሐና ንሉል እግዚአብሔር ክብር ምስጋና ይብጽሐዮ እና ቅዱስ ጊዮርጊስ ሓደ ኣብቱ ናይ ጽጌ ለተሰርዐ ቃለሎ ንአ ጊዮርጊስ እምኤዶም እንዘ ምስሌከ ማርያም ቡሩክት ፍጡረ ወፈጣሪ የታስተሳለም ንአ ምስለ ሰማዕታት። ቅዱስ ጊዮርጊስ ካብ ኤዶም ካብ ገነት ካብ ጽርሐ አርያም ምስ ቅድስት ድንግል ማርያም ወይ ደሞ ምሳኻ ቅድስት ማርያም እንተላ ፍጡሩን ፈጣርን ከተተዓረቅ ንዓ ምስ ሰማዕታት ይብል። ስለዚህ ቅዱስ ጊዮርጊስ ምስ ቅድስት ድንግል ማርያም በተለይ ጽምረት ዘለዎ ቅዱስ ጊዮርጊስ እዩ። ዘመነ ጽጌ ካብ ጀመረሉ ሰንበት ጀሚሩ እስካብ ለለና እስካብ ንፍጸምም ጊዮርጊስ ለይተለዓለሉ ለሐልፍ ዕለትን ሰዓትን የለን። ከበጀራ ወርቅ ጽሩይ እምዕንቆ ባህሪ ዘይሃቱ ዘተጽፈ ብቼ ትምህርተ ስሙ ወተስካረ ሞቱ አክሊለ ጽጌ ማርያም ለጊዮርጊስ ቀጸላ መንግስቱ አንተ ኩሎ ታሰግድ ለቱ ወለችን ይሰግድ ወቱ ኩሉ ንስኺ ቅዱስ ጊዮርጊስ ተስግድሉ ይኺ ንስ ደሞ ለአኺ ክሰግደልኺ እዩ። ናይ ጊዮርጊስ አክሊሉ ናይ ዘውዱ ናይ መንግስቱ አክሊል ቅድስት ድንግል ማርያም ኢሉ አባ ዘጊዮርጊስ ተደረሶ ድርሰት ሊቃውንት ኩሉ ጊዜ ከበጀራ ወርቅ አይትተርፍን እንዘ ታቅፍዮም ቋሚ ምስ ከበጀራ ወርቅ። ስለዚህ ኩሉ ጊዜ ለጊዮርጊስ ቀጸላ መንግስት ኩሉ ጊዜ ንስኺ ንቅዱስ ጊዮርጊስ ኩሉ ተስግዱሉ ኢኺ ንሱ ድማ ንአኺ ክሰግደልኺ እዩ እንዳበሉ ሊቃውንት ይሓድሩ። ስለዚህ ቅዱስ ጊዮርጊስ ምስ ቅድስት ድንግል ማርያም ዘለዎ ፍቅሪ ዓብይ ፍቅሪ ስለዝኾነ ናጋ 23 ድማ ቅዱስ ጊዮርጊስ ስለዝኾነ ወርሃ በዓሉን ስለዝኾነ ብሓደ ውዕሎም ኣለዎ ማለት እዩ። ስለዚህ ቅድስት ድንግል ማርያም ምስ ቅዱስ ጊዮርጊስ ዘለዋ ሕብረት ፍቅሪ እዩ ዘረደና። ናይ ቅዱስ ጊዮርጊስ ፍቅሪ ናይ ቅድስት ድንግል ማርያም ፍቅሪ ኣብ ኩላትና ይሕደር። ፍጡሮ ፈጣሪየ ፍጡሩን ፈጣርን ከተተዓረቕ ንዓ ሓዚ ፍጡሩን ፈጣርን ብሓደ ደለና የለናን እንተልና የለናን ተባይስና ኢና እግዚአብሔር ምስ እግዚአብሔር ተዓሪቕና ንኾን ነይሩ ሓቂ ክንሰርሕ ይግበአና ነይሩ። ነገር ግን ሓሸት ዝነገሰሉ ስርቂ ዝነገሰሉ ዓመፅ ዝነገሰሉ ጽልኢ ዝነገሰሉ ስለዝኾነ ናይ ክርስቶስ ፍቁራት ክንባል ይንኽእል እና ቅዱስ ጊዮርጊስ ንዓ ከተተዓርቀና ምስ እግዚአብሔር ላተባለ ዝሕደረሉ ዕለት እዩ። ስለዚህ ቅዱስ ጊዮርጊስ ንኹላትና ስምምዕ ፍቅሪ ዓድለና። ፍቅሪ መኻን ፍቅሪ ወላድ እዩ ጽልኢ ግን መኻን ስለዝኾነ ኩላትና ፍቅሪ ዓድለና። አሜን።